ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ነዚ ዛንታ ክሳብ መወዳእታ ብምክትታል እውን ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉልና እንዳበልኩ ናብቲ ዛንታ ከብለኩም ሰናይ ምክትታል። ዕውርቲ ኣፍቃሪት። ሰገን ዕውርቲ ብምዃና ብጣዕሚ ሕማቕ ስምዒታት እዩ ዝስምዓ ነይሩ። ንነብሳ እውን ዓይነ ስውርቲ ብምዃና ኣዝያ ትጸልኣ ነበረት። ሓደ ወዲ ኣብ ጎዳና ኮይኑ ዝደለየቶ እንዳሰምዐ ኣጆኺ እንዳበለ ፍቕሪ ይልግሰላ ነበረ። ፈቃር ኣፍቃሪኣ ንኹሉ ትጸልኦም ነገራት ንኸይዛረብ እንዳተጠንቀቐ ኩሉ ግዘ ኣብ ጎና እዩ። ብዙሕ ግዜ ብምሕላፍ ዓይነ ስውርቲ ስለ ዝኾነት ነቲ ኣፍቃሪኣ ብዘይምርኣይ ተግባራቱ ኩሉ እንዳሓጎሳ ንነዊሕ ግዜ ብሓደ ጸንሑ። እዚ ኩሉ እንትኸውን ግን ዕውርቲ ኣፍቃሪቱ ነፍቃሪኣ ኣይትፈልጦን። ሰገን ዕውርቲ ምዃና እምበር ስለ ኣፍቃሪኣ እንታይነት እትፈልጦ ነገር ዋላ ሓደ ነገር ኣይነበረን። በዚ ምኽንያት እውን ኩሉ ሻዕ ተማርር። ንኣምላኻ፣ ኣምላኽ ኣቦይ፣ ነዚ ካብ ልቡ ዘፍቅረኒ ኣፍቃሪየይ በጃኻ ዋላ ሓንቲ መዓልቲ ንኽሪኦ ግበረኒ፣ ብድሕሪኡ ግን ከም ድላይካ እንዳበለት ኩሉ ሻብ ትጽሊ ነበረት። ሓደ መዓልቲ ንሰገን፣ ኣብ ህይወትኪ ብኣምላኽ ክወርደኪ ትደልይዮ እንታይ እዩ ምስ ተባሃለት፣ የዒንተይ ክኽፈተለይ እሞ ንዓለምን ነፍቃርየን ክሪኦም፣ ምስ ኣፍቃርየይ ተመርዕየ ጽቡቕ ሓዳር ክገብር ምእንታን ኢላ መለሰትሎም። ነዚ ድሌታታን ትምኒትን ዝረኣየ ፈጣሪ ብነጎድጓድ ድምጺ እንዳገበረ ኣብ ኣዒንታ ተዘርጊሑ ዝነበረ መጋረጃ ቅንጥጥ ኣቢሉ ንዓለምን ነፍቃሪኣን ከም እትርኢ ገበራ። ኣብዚ ሰዓት ኣፍቃሪኣ ኣመና ተሓጎሰ። ሰገን ነፍቃሪኣ ስለ ዝረኣየቶ ክተሓጎሰ፣ ማለት እውን ሰገን ኣብዚ ኩሉ ዓመታት ዓይና ርእየ ኣይፈልጥን። ሎሚ ግን ከምቲ ድሌታን ባህጋን ከምቲ ትምንዮ ዝነበረትን ኣምላኽ ዓይና ኣብሪሁላ ነፍቃሪኣ ክትርኢ ከኣለት። በዚ ምኽንያት እውን ኣፍቃሪኣ ኣመና ተሓጎሰ። እቲ ቃላታ ዝሰምዕ ዝነበረ ኣፍቃሪኣ፣ ሰገነይ፣ ሕጂ ንዓለምን ንዓይን ክትርእይና ስለ ዝኸኣልኪ ክትምርዓውኒ ዲኺ? ኢሉ ምስ ሓተታ፣ እንተ ሰገን ግና ኣፍቃሪኣ እውን ዓይነ ስውር ምዃኑ ምስ ረኣየት ኣመና ሰንበደት። ኣፍቃሪኣ ዓይነ ስውር ድዩ ይርኢ? ሓንካስ ድዩ ጸማም? ይኸይድ ድዩ ኣይኸድን? ምንም ትፈልጦ ነገር ኣይነበራን። ሕዚ ግን ዓይና ምስ ተገለጸ፣ ሰገን ኣፍቃሪኣ እውን ዓይነ ስውር ምዃኑ ፈሊጣ። ኣብዚ ሰዓት ኣመና ሰንበደት። ንስኻ ኣይኮንካን ኣፍቃሪየ ኢላ ኣብ ጥራሕ ጎልጎል ገዲፋቶ ኸደት። ነቲ ኣዒንተይ እንተተገሊጹለይ ነፍቃሪየይ ንዓለምን ክርኢ ይብህግ ነቲ ዝበለቶ ኣፍቃሪኣ ገዲፋ፣ ዓይነ ስውር ምዃኑ ምስ ፈለጠት ኣብ ጥራሕ ጎልጎል ምንም ከይዛረበቶ ገለ ከይሓተተቶ ገዲፋቶ ኸደት። እቲ ኣፍቃሪኣ ድማ ብዙሕ እንዳነበዐ ኣመና ሓዘነ። ብናይ ሰብ ስራሕ ኣመና ተገረመ። ሰብ ማለት እዚ እዩ ክብል እውን ሓሰበ። ኣዒንተይ ጥራሕ ክፈተለይ እምበር ኣነስ ካብ እምነት ናይ ዓለም ርሒቐ እየ። ሕማቕን ጽቡቕን ንኽፈላሊ ግን ግመ ኣዒንተይ እለየለይ ኢሉ ናብ ኣምላኽ ጸለየ። ኣምላኽ እውን ኣየሕፈሮን። የዒንቱ ከፈተሉ። በዚ እውን ኣመና ተሓጎሰ። ግና ካብ ዝበሎ ኣይወፀን። ንፈጣሪየ ከግልግል እየ ከምቲ ዝበሎ ኣብ ቤት እግዚኣብሔር ኣገልጋሊ ክኸውን ድማ ወሲኑ ኣብ ቤተ እግዚኣብሔር እውን ከግልግል ጀመረ። እሞ ናይ ማኪ ሚድያ ተኸታተልቲ፣ ካብዚ ዛንታ እንታይ ተማሂርኩም? እቲ ክትረኽብዎ እትደልዩ ነገር ቅድሚ ምርካብኩም እትመጻብዕዎ መጽብኣ፣ እቲ ዝሓሰብኩሞ ምስ ሰመረልኩም ክትርስዑ የብልኩምን። ማለት እውን ዝሓለፍናዮ ህይወት ክንርስዕ ኣይግብአን። ማለት እውን እቲ ዝሓለፍናዮ ህይወት ክንርስዕ ኣይግብአናን። ልክዕ ከም ሰብኣይ ሰገን ከም ኣፍቃሪኣ ክንከውን ይግባእ። እንተ ሰገን ግና የዒንታ ምስ ተኸፈተላ፣ ነቲ ካብ ልቡ ዘፍቅራ፣ ብዙሕ ነገር ዝኾነላ፣ ብዙሕ ህይወት ዘሕለፈላ ገዲፋ ጠንጢናቶ ኣብ ጎልጎል ገዲፋቶ እያ ኸይዳ። ነዚ ክንገብር የብልናን። ኣብቲ ቅድሚ ሕዚ ኣብቲ ዓይነ ስውርቲ እንከላ ዝኣተወቶ መጽብዓ ረሲዓያ። ሓደ መዓልቲ ንሰገን ኣብ ህይወትኪ ብኣምላኽ ክወርደኪ ትደልዮ እንታይ እዩ ምስ ተባሃለት፣ የዒንተይ ክኽፈተለይ እሞ ንዓለምን ነፍቃርየን ክሪኦም፣ ምስ ኣፍቃርየይ ተመርዔ ጽቡቕ ሓዳር ክገብር ምእንታን ኢላ መሊሳ ነይራ። ነዚ ድሌታታን ትምኒታን ዝረአየ ፈጣሪ ብነጎድጓድ ድምጺ እንዳገበረ ኣብ የዒንታ ተዘርጊሑ ዝነበረ መጋረጃ ቅንጥጥ ኣቢሉ ንዓለምን ነፍቃሪኣን ከም እትርኢ ገበራ። እንተ ሰገን ግና ነዚ ንዓለም ምስ ረአየት፣ ነፍቃሪኣ ምስ ረኸበት፣ ኣፍቃሪ ሰገን ክትምርዓወኒ ዲኺ ኢሉ ምስ ሓተታ፣ እንተ ሰገን ግና ኣፍቃሪኣ እውን ዓይነ ስውር ምዃኑ ምስ ረአየት ሰንቢዳ፣ ንስኻ ኣይኮንካን ኣፍቃሪየ ኢላ ኣብ ጥራሕ ጎልጎል ገዲፋቶ ኸይዳ። እቲ ኣፍቃሪኣ ድማ ብዙሕ እንዳነበዐ፣ ብዙሕ እንዳማረረ፣ ኦ ፈጣሪ፣ ኣዒንተይ ጥራሕ ክፈተለይ እምበር፣ ኣነስ ካብ እምነት ናይ ዓለም ርሒቐ እየ። ሕማቕን ጽቡቕን ንኸፈላሊ ግን ግመ የዒንተይ እለየለይ ኢሉ ናብ ኣምላኽ ጸለየ። የዒንቱ ድማ ተኸፈተሉ። ኣብ ቤት እግዚኣብሔር ኣገልጋሊ ክኸውን ድማ ወሰነ። ልክዕ ከም ሰገን ኣፍቃሪኣ ክንከውን ይግባእ። እንተ ናይ ሰገን ግን ፈጣሪ መልሶ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ኣመና ተማሂርኩምሉን ካብ ልቢ ፈቲኹምዎን ከም እትኾኑ ኣይንጠራጠርን። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ቻው።